ሃሌሉያ። የሱስ ጎይታ እዩ። ክርስቶስ ሕጂ ኣብ ቅድሚ ኣምላኽ ክረኣየልና ናብኡ ናብታ ሰማይ ኣተወ እምበር፣ ኣብቲ ምስሊ ሓቂ ኣብታ ብኢድ ተገብረት መቕደስ ኣይኮነን ዝኣተወ ይብለና መጽሓፍ ቅዱስና። እስኪ እናሰማዕኹም ከለኹም፣ እናጸለኹም ከለኹም ከንብበልኩም እየ እሞ መንፈስ ኣምላኽ ከኣ ክረድኣና እዩ። ስለዚ ድማ ነቶም ብኡ ኣቢሎም ናብ ኣምላኽ ዝመጹ ኩሎም ግዜ ምእንትኦም ክልምን ዝነብር ስለ ዝኾነ፣ ከድሕኖም ይኽእል እዩ። የሱስ ድማ መጺኦም መንዚዖም ከንግስዎ ከም ዝደለዩ ፈሊጡ፣ ከም ብሓድሽ በይኑ ናብ ከረን እናግለሰ። እስከ ክንጽሊ ኢና እሞ፣ ግዜ ስለ ዝኸደኒ ንእሽተይ። ጎይታ፣ ስለዚ ምሸት ተመስገን፣ ስለዚ ኣጋ ምሸት ተመስገን እግዚኣብሔር። እግዚኣብሔር፣ እዚ ንግሆ እዚ ናብ ቅድሜኻ ክንመጽእ ከለና ክሳብ ሕጂ እውን እግዚኣብሔር፣ ሚስጢር ኣኼባና ንስኻ ኢኻ። ሕጂ እውን ክትዛረበና፣ ክትምህረና፣ ክትምዕደና፣ ከተጸናንዓና፣ ክትዛረበና ኣባኻ ንውከል ኣለና። ትምክሕትና ንስኻ ኢኻ። እግዚኣብሔር፣ ምግላጽ ቃልካ ምሳኻ እዩ ዘሎ። ጎይታ፣ ቃልካ ክትልእኸልና እሞ ካብ ጉዳጉድና ከተውጽኣና፣ ክንኣቱን ክንወጽእን ከለና ምፍልላይ ክትገብር፣ ተስፋና ሓዲስካ፣ ሕማምና ፈዊስካ፣ መስበርትና ዘኒንካ ከተውጽኣና ኣባኻ ንምዕቆብ ኣለና። ጎይታ፣ ስለ ሓድሕና ተመስገን፣ ስለ ኣኼባና ተመስገን። እግዚኣብሔር፣ ስለዞም ደቅና እውን ተመስገን። ክብሪ ዝግባኣካ በይንኻ ኢኻ። በቲ ተፍቅሮ ወድኻ ብየሱስ ክርስቶስ ስም ክብሪ ንበካ። ሎማዓንቲ እቲ ሊቀ ካህን ካብ ዝገብሮ ዝነበረ ኣገልግሎት ዕርቂ እዩ። እቲ ዕርቂ፣ እዚ ዕርቂ እዚ ከተዓርቀና ከሎ እንታይ ዝገብር መስለኩም? ሊቀ ካህን ይልምን ማለት እዩ። እንታይ ይገብር? "በጃኻ እግዚኣብሔር ህዝብኻ መሓሮም፣ ህዝብኻ" እናበለ ኣብ ክንዲ ህዝቢ ኣምላኽ እዩ ዘማልድ። ስለዚ መጽሓፍ ቅዱስ ኣብ ዕብራውያን 7:25 እንታይ ኢሉ? ስለዚ ድማ ነቶም ብኡ ኣቢሎም ናብ ኣምላኽ ዝመጹ ኩሉ ግዜ ምእንትኦም ክልምን ዝነብር ስለ ዝኾነ ፈጺሙ ከድሕኖም ይኽእል እዩ። ካብዚኣ ንኔው ሕጂ ክቕጽል። ሕጂ የሱስ ክርስቶስ ሊቀ ካህን እዩ። እዚ ሊቀ ካህን እዚ ንዓይን ንዓኻትኩምን ሒዙ ኣብ ናይ እግዚኣብሔር ህልውና፣ ኣብቲ እግዚኣብሔር ኣቦ ባዕሉ ዘለዎ ኣብ የማን ኣምላኽ ተቐሚጡ ምእንታና ይልምን ኢልዎ። ሕጂ እቲ ምድራዊ ሊቀ ካህን ኣብ ክንዲ ህዝቡ ይልምን ነይሩ። ሕጂ ኸኣ የሱስ ክርስቶስ ኣብ ክንዳና ኩሉ ሳዕ ዝልምን ዝነብር ስለ ዝኾነ ኢልዎም ከድሕኖም ይኽእል እዩ ኢሉ። ሎማዓንቲ ብፍላይ ገለ ነገር ናይ ብሓቂ እዚ ቃል እዚ ንዓይ ልበይ ለዊጥዎ ዝገርመኩም። ምኽንያቱ እቲ ቃል ናይ ግሪክ እንታይ እዩ ዝብል? ኢንቲግቺያኖ ገለ ዝብል ቃል እዩ። ከምዛ ጽሒፈያ ዘለኹ፣ እቲ ኢንቲግቺያኖ ዝብል ቃል፣ ቃል ብቃሉ ክሪኦ ከለኹ፣ ኣብቲ ናይ ግሪክ ዲክሽነሪ ከይደ እንታይ እዩ ዝብል መስለኩም? ኢን ዝብል ቃል ማንነቱ ሒዙ፣ ክብሩ ሒዙ፣ ስልጣኑ ሒዙ እዩ ዝቐርብ ማለት እዩ። ከርእየኩም ኣብ ካልእ ክፍሊ መጽሓፍ ቅዱስ እውን ኣሎ። ምስ ኩሉ ስልጣኑ፣ ምስ ኩሉ ማንነቱ እዩ። ኣብቲ ሓደ ሰብ ጠበቓ ተኾይኑ፣ ንኣብነት ጠበቓ ናብ ጠበቓ ክመጽእ ከሎ፣ "ኣነ ከምዚ እየ፣ ኣነ ከምዚ እየ" ኢሉ ናቱ ክሬደንሻልስ ወይ ድማ ናቱ ስልጣን፣ ናቱ ትምህርቲ፣ ናቱ ተመክሮ ይህብ እዩ ማለት እዩ። የሱስ ክርስቶስ ከኣ ናብ እግዚኣብሔር ኣቦ ክመጽእ ከሎ፣ ኣብ ክንዳና ክልምን ከሎ፣ ናቱ ክሬደንሻልስ ወዲ ኣምላኽ ምዃኑ፣ ንጉስ ምዃኑ፣ ኢንፋክት ጽኒሕ ኢለ ክዛረብ እንዴ ብዛዕባ ንግስነቱ፣ ምስ ኩሉ ክሬደንሻል ኣብ ክንዳና ከኣ ዋጋ ከም ዝኸፈለ፣ ደም ብደም ርእሱ ከም ዝኣተወ፣ ምስዚ ኩሉ ክሬደንሻሉ ይኣቱ እሞ፣ ምስ ማንነቱ ንዓይን ንዓኻትኩምን ክውክለና ከሎ፣ ሰብ ምስ ማንነቱ ወኪሉ ኣብ ክንዲ ካልእ ክኣቱ ከሎ ማለት እዩ። ኣብ ሓድሽ ኪዳን እዛ ቃል እዚኣ ተጠቀመላ ቦታ ኣሎ። እዛ ቃል እዚኣ ልክዕ ኣበይ ጠቒምላ ኣሎ ምስለኩም? ምናልባት ብምሳሌ ገይረ ዮሴፍ ኣብ ዘፍጥረት 44 ይሁዳ ሓዉ ክልምነሉ ከሎ፣ ንዮሴፍ ክልምኖ ከሎ ብዛዕባ ቢንያም፣ ቢንያም ሒዙ ከትርፎ ሓሲቡ። እዚ እምበኣር ነታ ናተይ ጽዋእ ወሲድዋ ዝነበረ እዩ እሞ ምሳይ ክትርፍ እዩ፣ ባርያ ክኸውን እዩ ምስ በሎ፣ ይሁዳ ናይ ብሓቂ ተሰሚዕዎ። ስለዚ ናብ ያዕቆብ ክኸይድ እንተ ደኣ ኮይኑ፣ ያዕቆብ ከይመውት፣ ሰንቢዱ ከይመውት ምእንቲ ከምዚ ኢልዎ፣ ሕጂ ድማ ጊልያኻ ኣብ ክንዲ ዝወልድ እዚ ንጎይታይ ባርያ ኮይኑ ክቕመጥ እልምነካ ኣሎ። እዚ ወዲ እዚ ኸኣ ምስ ኣሕዋቱ ይደይብ። እዚ ወዲ ምሳይ ካብ ዘይህሉስ ከመይ ኢለ ደኣ ናብ ኣቦይ ክኸይድ እየ? ነቲ ኣቦይ ዝረኽቦ ክፉእሲ ኣየርእየኒ ኢሉ። ዝገርመኩም ይሁዳ ጽኒሕ ኢለ ከርእየኩም እየ። ክልምኖ ከሎ ንዮሴፍ ክሳብ ክንደይ ፍስስ ኢሉ መስለኩም፣ ምስ ማንነቱ ስብር ምስ በለ፣ ዮሴፍ ድማ ኣብቲ ምዕራፍ 45 ረኣይዎ ኢኹም፣ ንኹሉ ሰብ ኣውፅኡለይ ኢሉ ክበኪ ከም ዝጀመረ፣ ንኣሕዋቱ ኸዓ ከም ዝተላለዮም፣ ልክዕ ይሁዳ ዘቕረቦ ንገዛእ ርእሱ ስብር ኣቢሉ ንሓዉ ንምድሓን ኣብቲ ነቓዕ ደው ከም ዝበለ፣ የሱስ ክርስቶስ እንታይ ከም ዝገበረ ጽኒሕ ኢለ ቃል ብቃል ክርእየኩም ክፍትን እየ። እስከ ኣብ ሮሜ 8:34 ንዕኡ ዝመስል ሓሳብ ኣሎ። ከም ዝብለና፣ እቲ ዝኹንንከ መን እዩ? ክርስቶስ የሱስ፣ እቲ ዝሞተ፣ እረ ካብ ምዉታት እውን እኳ ዝተንስአ፣ ኣብ የማን ኣምላኽ ኮይኑ እውን ምእንታና ዝልምን ዘሎ። ሕጂ ኣነን ንስኻትኩምን ጸገም ክረኽበና ከሎ፣ ብመከራ ክንሓልፍ ከለና፣ ክሓጽረና ከሎ፣ ክንደክም ከለና፣ ናብ እግዚኣብሔር ኣቦ ወዱ የሱስ ክርስቶስ ይኣቱ እሞ ማንነቱ ሒዙ፣ ስልጣኑ ሒዙ፣ ምስ ኩሉ ማንነቱ ናይ ክህንነት ኣገልግሎቱ ከገልግል ከሎ፣ ክሳብ ክንድዚ እዩ ምእንታኺ፣ ምእንታኻ። ናተይን ናትኩምን ካህን ሰብ ኣይኮነን። ሊቀ ካህንና ሰብ ኣይኮነን። ሊቀ ካህንና ወዲ ኣምላኽ ስለ ዝኾነ ናይ ብሓቂ እዩ ናብ እግዚኣብሔር ኣቦ ኣትዩ ይልምነልና ወይ ከዓ የማልደልና። ናይ ብሓቂ ንእግዚኣብሔር ኣቦ ፍርዲ ኣምላኽ ናባና ከይመጽእ ምእንቲ፣ ስለዚ ድማ ከድሕነና ይከኣሎ እዩ። ክሓጽረና ከሎ፣ ክንደክም ከለና፣ ክንጉብጥ ከለና፣ ኣብ ገለ እውን ከም ገለ ክንደክም ከለና፣ የሱስ ክርስቶስ ኣብ ክንዳና ይረኣየልና፣ የማልደልና፣ የተዓርቀና። ናይ ብሓቂ ኮንፊደንስ፣ ኣነ ንስኻትኩም ተኣኪብና ኣእዳውና ኣልዒልና ነምልኾ ነገልግለሉ ትብዓትና ናይ የሱስ ክርስቶስ ብደም ርእሱ ናብ ዝፋኑ ምእታውን ምእንታና ኸዓ ክልምን ዝነብር ስለ ዝኾነ ጥራይ ኣሕዋት። ነዚኣ ትመስል ክፍሊ ኣብ ግብሪ ሃዋርያት ምዕራፍ 25 ቁጽሪ 24 ንጳውሎስ ክኸስዎ ከለዉ ረኣይዎ። ከመይ ኢሉ ከም ዝካትዓልና ጎይታ ክርእየኩም እየ። ፈስጦስ ድማ በለ፣ ወንጉስ ኣግሪጳ፣ ኣቱም ምሳና ዘለኹም ኩልኻትኩም ሰብ፣ እዚ ትርእይዎ ዘለኹም ሰብኣይ ደጊም ንሱ ብህይወት ክነብር ከም ዘይግብኦ ኩላቶም ኣይሁድ ኣብ የሩሳሌም ኮነ ኣብ ዝኾነ እናጠርዑ ለመኑኒ። ሕዙኒ። እቲ የሱስ ክርስቶስ ኣብ ክንዳና ዝገብሮ እንታይ መስለኩም? እናጠርዐ ይልምን። ብደመይ ዓዲገየ፣ ብደመይ ዋጋ ከፊለላ እየ፣ ዋጋ ተኸፊልዎ እዩ፣ ዋጋ ተኸፊልዋ እዩ እናበለይ እናጠርዐ፣ እናጠርዐ፣ እናጠርዑ ለመኑኒ። እንታይ የርኢ መስለኩም? ኣብ ክንዲ ኣይሁድ ካልእ ሰብ ክዛረብ ከሎ ትርእይዎ ኣለኹም። የሱስ ክርስቶስ ከኣ ኣብ ክንዳና ናብ እግዚኣብሔር ኣቦ ኣትዩ እናጠርዐ ይልምን። ብደም ርእሰይ ዓዲገዮ፣ ዋጋ ከፊለሉ እየ፣ ዋጋ ከፊለላ እየ፣ ኣብ ኣእዳወይ ሓቲመየ። ኣቱም ኣሕዋት፣ ኣትን ኣሓት፣ ከነገልግል ትብዓት ዘለና፣ እነገልግሎ፣ እንጎይ ኣብ ቤት እግዚኣብሔር፣ እነምልኾ ትብዓትና፣ ናህና ጽድቂ ከይመስለኩም፣ ንሕና ፍጹማት ዝኾንና ከይመስለኩም። የሱስ ክርስቶስ ኣብ ክንዳና፣ ኣብ ሰማያት፣ ኣብ ዝፋን ኣምላኽ ኩሉ ሻዕ እናማለደልና ስለ ዝነብር ጥራይ ኣሕዋተይ። ሓንሳብ ሓንሳብ ይኸሱና ኮኑ እዮም። ድኻም ናይ ክርስትያናት ይረአኹም። ድኹማት ንኸውን ኢና፣ ዝገርመኩም ሓቂ እዩ። ንሓጽር ንኸውን ኢና። ነገር ግን ኣብ ሰማያት ኮይኑ ዝረኣየልና እሞ ዘተዓርቀልና ንሱ ስለ ዘለና፣ ኣብኡ ትብዓትና ኣሕዋተይ። ኩሉ መዓልቲ ምእንታና እናጠርዐ ስለ ዝልምን። ንዓኣ ትመስል ቃል ክርእየኩም እየ ኣሕዋተይ። እዛ ቃል እዚኣ እየ መሪጸያ ዘለኹ። ጳውሎስ ብዛዕባ እስራኤል ክዛረብ ከሎ ከምዚ ኢሉ፣ ንህይወተይ ድማ ይደልይዋ ኣለዉ ኢሉ ንእስራኤል ኣጻጢሑ ናብ ኣምላኽ እናጠርሐ እንታይ ከም ዝበሎ ዶ ኣይትፈልጡን ኢኹም? ኣሳጢሑ፣ ኣሳጢሑ ይልምን። ናይ ብሓቂ ርእሱ ደርብዩ፣ ይሁዳ ርኢኹሞ ኢኹም። ርእሱ ደርብዩ ኣሳጢሑ፣ ጎይታ ምእንታኺ ስለ ዘፍቀረኪ፣ ዋጋ ስለ ዝኸፈለልካ፣ ብደሙ ስለ ዝዓደገካ ኣሳጢሑ ስለኻ ኣብ ቅድሚ እግዚኣብሔር ይረኣየልካ። ቅዱሳን፣ ትብዓትና እምበኣር ከነገልግል ከለና፣ ኣብ ቤት እግዚኣብሔር ክንቀውም ከለና፣ እቲ ኣብ ክንዳና ዝረኣየልና፣ ኣሳጢሑ ዝልምነልናን ዘተዓርቐናን ሰብ ኣይኮነን ዘተዓርቐና። መላእኽቲ ኣየተዓርቑናን እዮም። ቅዱሳን ኣየተዓርቑ። መጽሓፍ ቅዱስ ከምኡ ኣይብልን እዩ። ኣብ ቅድሚ እግዚኣብሔር ቆይሙ ሓቀኛ። መላእኽቲ ፍጹማን ኣይኮኑን። መጽሓፍ ቅዱስ ንስኻስ ንፀሓይ እኳ ኣበር ትረኽበላ፣ መላእኽቲ እኳ ፍጹማን ኣይኮኑን ኢልዎ። ንእግዚኣብሔር ኣቦ መልኣኽ ከተዓርቆና ኣይክእልን እዩ። መልኣኽ ፍጹም ኣይኮነን። ፍጹም ስለ ዘይኮነ እዩ። ኣምላኽ ንዓለም ምስ ርእሱ ክዓርቃ ከሎ ኣብ የሱስ ክርስቶስ ነበረ እሞ በደሎም ኣይሓዘሎምን። ብርእሱ ዝመጸ መላእኽቲ ፍጹማን ስለ ከተዓርቁና ብቕዓት የብሎምን። ስለዚ ድማ ኢየሱስ ክርስቶስ እቲ ፍጹም፣ እቲ በይኑ ብቑዕ ኣብ ክንዳና መተዓረቂ ኮይኑ ኣሳጢሑ ይልምነልና፣ ኣሳጢሑ የተዓርቀና፣ ኣሳጢሑ የደይበና። ቅዱሳን፣ ናይ እግዚኣብሔር መንግስቲ ኣብ ሰማያት ትመልእ የሱስ መማለዲ ኮይኑ ሊቀ ካህንና ስለ ዝኾነ እዩ። ቅዱሳን፣ ምእንቲ ክኸይድ ግዜ ከይወስደልኩም፣ የሱስ እቲ ንጉስ ዝብል ከኣ ንጉስ ነገስታት ዝብል ኣብ ብሉይ ኪዳን የሱስ ንጉስ፣ ከምቲ ዳዊት ንህዝቢ እስራኤል ዝመርሖ ዝነበረ፣ የሱስ እታ መንግስቲ ናይ እግዚኣብሔር ንጉስ ኮይኑ፣ እቲ ናይ ንግስነት ኦፊስ እውን ወይ ከዓ ስልጣን ከም ዝሓዞ መጽሓፍ ቅዱስ የርእየና። ኢንፋክት ኣብ ማቴዎስ ምዕራፍ 2፣ 1ን 2ን እንታይ ይብል? ሰብ ጥበብ ከምዚ ኢሎሞ፣ "እቲ ተወልደ ንጉስ ኣይሁድ ኣበይ ኣሎ? ኮኸቡ ኣብ ምብራቕ ርኢና እሞ ክንሰግደሉ መጺና" እናበሉ ካብ ምብራቕ ናብ ኢየሩሳሌም መጹ ይብለና። ሕጂ እንታይ እዮም ክገብሩ መጺኦም እንተ ኢልኩሞ፣ "ንጉስ ኣይሁድ ኣበይ ኣሎ?" ክብሉ ከለዉ፣ እቲ ናይ ንግስነት ኦፊስ ደኣ ሒዙ እምበር ትሪእዎ ኣለኹም፣ እቲ ኣብ ክንዳና፣ እቲ ከዓ ኣብዚ ቦታ እዚ ብንግስነት ዝግለጽ ዘሎ መን መስለኩም? ኢየሱስ ክርስቶስ ብባህሪኡ ወዲ ኣምላኽ እዩ። ነገር ግን ናይ ንግስነት ቦታ ሒዙ ከዓ ንሪኦ ኣለና። ንጉስ ኣይሁድ ክብልዎ ከለዉ ንሪኦም ማለት እዩ። ሓደ መዓልቲ ደቂ እስራኤል ምግቢ በሊዖም፣ ትምህርትን ተኣምራትን ገይሩ ምግቢ ምስ ኣብልዖም ምስ ጸገቡ ብለና። ደሓር ኣብቲ ምድራዊ ንጉስ መንዚዖም ከንግስዎ ደልዮም። የሱስ ድማ መጺኦም መንዚዖም ከንግስዎ ከም ዘለዩ ፈሊጡ ከም ብሓድሽ በይኑ ናብ ከረን ኣግለሰ ይብለና። ስለዚ ፍንትት ኢሉ ከይዱ ርሒቕሎም። ምኽንያቱ ከንግስዎ ሓሲቦም መጺኦም። ኩሉ ሻዕ ምእንቲ እንጌራ እንድሕር ከምኡ ዝገብር ኮይኑ ደኣ ማሕረስ የለን። ምኽንያቱ ኩሉ መዓልቲ ተኣምራት እናገበረ ቁርሲ ልእኸሎም። ምኽንያት ብምግቢ ምብላዕ የሱስ ክርስቶስ እቲ ሓቀኛ ናይ እግዚኣብሔር ሓሳብ እንታይ ማለት ምዃኑ ስለ ዘይተረድኦም ከንግስዎ ሓሲቦም። ነገር ግን የሱስ ክርስቶስ ግን ርሕቕ ክብል ከሎ ንሪኦ። ናይ የሱስ ክርስቶስ መንግስቲ ካብዛ ዓለም እዚኣ ኣይኮነትን። ኢንፋክት ንኩሎም ኣብ ዓለም ዘለዉ ክነፍልጦም ደልየና እንታይ መስለኩም? መንግስቲ ኣምላኽ መንፈሳዊት እያ። ስለዚ ድማ ኢየሱስ ብስጋ ከንግስዎ እኳ ተደለዩ ክርሕቀሎም ከሎ፣ ክግለል ከሎ ንሪኦ። ስለዚ ሓንሳብ ሓንሳብ ኣብዚ ምድሪ ነገስታት ብኣመንቲ ኢንሴኩሪቲ ይስምዖም እሞ ካብ ስልጣን ከውርዱና እዮም፣ ገለ መንግስቲ ክገብሩ እዮም፣ ካልእ ዓላማ ኣለዎም እናተባህሉ እዮም ዝኽሰሱ ኣብ ሙሉእ ዓለም። ነገር ግን ዝገርመኩም የሱስ ክርስቶስ መንግስቲ ኣላቶ፣ እታ መንግስቲ ግን ናይ ሰማይ መንግስቲ እያ፣ መንፈሳዊት መንግስቲ እያ። ስለዚ ድማ እዩ ንጲላጦስ እንታይ ኢልዎ? ጲላጦስ "ኣነሲ ድላየይ ክኣስረካን ክፈትሓካን ከም ዝኽእል ኣይትፈልጥን ዲኻ?" ኢልዎ። ደሓር እንታይ ኢልዎ? "ካብ ላዕሊ ዝወሃበካስ ኣይምኽኣልካን" ኢልዎ። ደሓር እንታይ ኢልዎ ምስልኩም? "እምበርከ ንጉስ ኢኻ?" ምስ በሎ፣ "ንስኻ እኳ ትብል ኣለኻ። መንግስተይ ግን ካብዛ ዓለም እዚኣ ኣይኮነትን። ካብዛ ዓለም እዚኣ ተትኸውን ነይራሲ ብኣኻ ከይተሓዝ ገላወይ ኣብ ክንዳይ እንታይ ምገበሩ?" ኢልዎ። "ምተዋግኡለይ ነይሮም።" መንግስቲ ኣምላኽ መንፈሳዊት እያ። መንግስቲ ኣምላኽ ኣላ፣ ነገር ግን እግዚኣብሔር መንግስቲ ኣላቶ፣ ግን መንፈሳዊት እያ። ምናልባት ኣብ ማቴዎስ ምዕራፍ 4 ቁጽሪ 17 ቁጽሪ 23 ብዙሕ ግዜ ሓደ ክልተ ጥቕሲ ከንበልኩም እየ፣ ህውኽ እንዳበልኩ ሰዓት ከይወስድ ምእንቲ። ኢየሱስ ድማ ካብኡ ነጆ መንግስቲ ሰማያት ቀሪባ ኣላ እሞ ተነስሑ እናበለ ክሰብኽ ጀመረ። ኢየሱስ እንደገና ቀጺለ ቁጽሪ 23፣ ኢየሱስ ድማ ኣብ ኩላ ገሊላ ኣብ ቤት ጸሎቶም እናመሃረ ወንጌል መንግስቲ እውን እናሰበኸ። ወንጌል መንግስቲ እንመሃሮ እንሰብኮ እንታይ እዩ ዝበሃል? ወንጌል ናይታ መንግስቲ፣ ኮንስቲቱሽን፣ ኣሰራርሓ፣ ኣከያይዳ ናይታ መንግስቲ እውን እናመሃረ እናሰበኸ፣ ኩሉ ሕማምን ኣብ ህዝቢ ዘሎ ኩሉ ድናስን እናሓወየ ይዘውር ነበረ። ስለዚ እግዚኣብሔር መንግስቲ ኣላቶ። እዛ መንግስቲ እዚኣ ግን ምድራዊት ኣይኮነትን። ኣብ ማቴዎስ 12:28 ብዛዕባ ብብኤል ዞብል እዩ ዘውፅእ ዘሎ ምስ በሉ፣ ነጋንንቲ ብሓለቓ ኣጋንንቲ ዘውፅኦም ዘሎ ምስ በሉ፣ ጎይታ ከምዚ ኢልዎም፣ ኣነ ነጋንንቲ ብመንፈስ ኣምላኽ ዘውፅኦም ካብ ኮንኩ ግና፣ እንሃ መንግስቲ ኣምላኽ ናባኻትኩም መጸት ኢልዎም። ሕጂ ቅልጥፍ ዝብል ዘለኹ ግዜ ከይወስድ ኢለ እየ። መንግስቲ ኣምላኽ ኣላቶ፣ እግዚኣብሔር መንግስቲ ኣላቶ። እዛ መንግስቲ እዚኣ ንጉስ ኣለዋ፣ የሱስ ይበሃል። ናይዛ መንግስቲ እዚኣ ንጉስ ኮይኑ እዩ እምበኣር ጎይታ። ንጉስ ክበሃል ከሎ ጎይታ ናይዛ መንፈሳዊት መንግስቱ ንጉስ፣ ገዛኢ፣ መራሒ ማለት እዩ። ስለዚ መጽሓፍ ቅዱስና እግዚኣብሔር መንግስቲ ኣላቶ፣ እዛ መንግስቲ እዚኣ ኸዓ መንፈሳዊት እያ። ስለዚ ድማ እዩ ሓደ መዓልቲ የሱስ ክርስቶስ ንየሩሳሌም ክኣቱ ከሎ ኣብ ሉቃስ 19:38 ጻዕብ ኣድጊ ኣምጺኦም ኣወጢሖም፣ ብስም እግዚኣብሔር ዝመጽእ ንጉስ ብሩኽ እዩ፣ ሰላም ኣብ ሰማይ ክብሪ ኸዓ ኣብ ኣርያም በሉ ይብለና መጽሓፍ ቅዱስ። የሱስ ክርስቶስ ኣብታ ኣድጊ ምስ ተወጠሐ ንግስነቱ ወይ ከዓ ናይ ንግስነቱ ምልክት እዩ። የሱስ ክርስቶስ ንጉስ እዩ ክንብል ከለና ናይዛ መንፈሳዊት ዝኾነት መንግስቲ ኣምላኽ ንጉስ ምዃኑ እዩ። መጽሓፍ ቅዱስና ኣብ ብዙሕ ቦታ ናትናኤል እውን ከምኡ ኢልዎ ኣሎ፣ ንስኻ ንጉስ እስራኤል ኢኻ ኢሉ መለሰሉ ብለና። ቅዱሳን ኣሕዋተይ፣ እንታይ ክብል ደልየ ምስለኩም? የሱስ ክርስቶስ ንጉስ እዩ። የሱስ ክርስቶስ ነቢ ኢልና፣ የሱስ ክርስቶስ ካህን ኢልና፣ የሱስ ክርስቶስ ከኣ ንጉስ እዩ። ንግስነቱ ምናልባት ክህንነቱ ርኢናዮ ነርና፣ ንግስነቱ ከኣ ሎማዓንቲ ክንርኢ ኢና። ንግስነቱ ኣብ ልዕሊ ኩሉ ዝረአን ዘይረአን፣ ኣብ ኩሉ ሽመታትን ስልጣናትን ልዕል ዝበለ፣ ዝመርሕ፣ ዝገዝእ፣ ሩል ዝገብር ማለት እዩ። ስለዚ የሱስ ክርስቶስ እምበኣር ንግስነቱ ኣብ ምድሪ ከሎ ንስኻ ንጉስ ኢኻ፣ ንስኻ ንጉስ እስራኤል ኢኻ፣ ንስኻ ንጉስ ኣይሁድ ኢኻ እናተባህለ ንጉስ ኣይሁድ እዩ ክበሃል ከሎ ናይዛ መንፈሳዊት ዝኾነት መንግስቲ ናታ ንጉስ እዩ። ኣሕዋተይ፣ ቅድም እግዚኣብሔር መንግስቲ ኣላቶ፣ ናይታ መንግስቲ ኸዓ ንጉስ ኣለዋ ማለት እዩ። ስለዚ የሱስ ክርስቶስ ንጉስ እዩ። ንግስነቱ መዓስ ረኺብዎ ተልኩም? የሱስ ክርስቶስ ብባህሪኡ ወዲ ኣምላኽ እዩ። ብባህሪኡ ፍጹም ኣምላኽ እዩ። ብባህሪኡ ካብ ላዕሊ እዩ ማለት እዩ። ነገር ግን ኣብዚ ምድሪ ናይ መሳያ ወይ ከዓ ከም መሲሕ ኮይኑ ክመጽእ ከሎ ነዚ ሰለስቲኡ ዓበይቲ ሓላፍነታት ክብሎ እየ ወይ ከዓ ኦፊሳት ክብሎ እየ፣ ስልጣናት ከማልኦ ከሎ ንሪኦ። ሕጂ ከዓ ንጉስ ኮይኑ ብንግስነቱ ከመይ ኢሉ ከም ዝምለስ ክንርኢ ኢና። እምበኣር ኣብ ኤፌሶን 1:19 ስጋብ 22 ኣብኡ ሓደ ሓሳብ ኣሎ፣ ብዛዕባ ናይ የሱስ ክርስቶስ ንግስነትን ስልጣንን ዘመልክት እዩ። ኣምላኽ ንክርስቶስ ካብ ምዉታት ኣተንሲኡ ይብለና። የሱስ ክርስቶስ መይቱ ነይሩ እዩ። ከምቲ ዝተማሃርናዮ ስለ ሓጢኣት ኩሉ ሰብ መስዋእቲ ኮይኑ መባእ ኮይኑ ምስ ሞተ፣ ኣምላክ ከኣ ካብ ምዉታት ኣተንሲኡ ኣብ ሰማያት ምስ ኣቐመጦ፣ ከምቲ ዓንቶይ ዘንበብናዮ የሱስ ክርስቶስ ኣብ ምድሪ ኣይኮነን ተቐሚጡ፣ ወይ ድማ ኣብዛ ምድራዊት መቕደስ ኣይኮነን ኣትዩ፣ ኣብ ሰማያት ከም ዝኣተወ፣ ናብቲ ናይ ሰማይ መቕደስ ከም ዝኣተወ እሞ የተዓረቐና ከም ዘሎ ርኢና ነይርና። ኣብታ ትመጽእ እውን እምበር ኣብዛ ዓለም እዚኣ ጥራይ ዘይኮነ፣ ኣብ ልዕሊ ኩሉ ሽመትን ስልጣንን ሓይልን ጉይትነት ዝስመ ዘበለ ስምን ምስ ረኣሶ ረኣይዎ። ሕጂ የሱስ ክርስቶስ ልዕሊ ኩሉ ሽመትን ስልጣንን ሓይልን ጉይትነትን ዝስመ ዘበለ ስምን ምስ ኣርኣሶ። ሕጂ እግዚኣብሔር ካብ ምዉታት ምስ ተንስኦ ልዕሊ ኩሉ ስልጣንን ሓይልን ጉይትነትን ዝስመ ዘበለ ኩሉ ኣብ ሰማይ፣ ኣብ ምድሪ፣ ትሕቲ ምድሪ፣ ኣብ ማዕሙቕ፣ ኣብ ብዘሎ ፍጥረት ብምሉእ ዝረአን ዘይረአን ብዘሎ ሽመትን ስልጣንን ሓይልን ምስ ሃቦ፣ ነቲ ሕልፊ ዘለዎ ሓይልን ሓይሊ ኣባና እንኣምን ዘለና ከም ስልጣን ሓይሉ ኣብ ክርስቶስ ዝገበሮ ግብሪ ንስኻትኩም እንታይ ምዃኑ ክትፈልጥዎ እጽልየልኩም ኣለኹ። ንብዘሎ ኸኣ ኣብ ትሕቲ ኣእጋሩ ኣግዝኦ፣ ኣብ ልዕሊ ኩሉስ ርእሲ ምእንቲ ክኸውን ድማ ነታ ማሕበር ወፈዮ ብለና። ሕጂ የሱስ ክርስቶስ እምበኣር ኣበይ እዩ ሰልጢኑ እንተ ደኣ ኢልና፣ ኣብዚ እንብሎ ዘለና ስልጣንን ሓይልን ጉይትነትን ዝበሃል ብምሉኡ ኣብ ሰማይ፣ ኣብ ምድሪ፣ ኣብ ትሕቲ ምድሪ፣ ኣብ ብምሉኡ ዝረአን ዘይረአን የሱስ ክርስቶስ ይገዝእ ኣሎ። ብፍላይ ግን፣ ብፍላይ የሱስ ክርስቶስ ኣበይ ይገዝእ ኢልኩም? ኣብ ማሕበሩ ይገዝእ ኣሎ። ናይ ማሕበሩ ጎይታ፣ ናይ ማሕበሩ ርእሲ፣ ናይ ማሕበሩ መራሒ ንሱ ባዕሉ እዩ። ዝገርመኩም የሱስ ክርስቶስ ንዝረአን ዘይረአን ኩሉ ፍጥረት ዝገዝእ ኣምላኽ እዩ። ናተይን ናትኩምን ግን ብፍላይ ናይ ማሕበሩ ግን ባዕሉ ንሱ እዩ ርእሲ፣ ንሱ እዩ መራሒ፣ ንሱ እዩ እቲ ሓቀኛ ጓሳ ማለት እዩ። ስለዚ የሱስ ክርስቶስ እምበኣር እዚ ኩሉ ሽመትን ስልጣንን ሓይልን ዝተዋህቦ ጥራይ ኣባና ጥራይ ዘይኮነ ኣብ ኩሉ ፍጥረት እዩ። ነገር ግን ነታ ማሕበር ተወፍዩ ኣሎ፣ ኣብታ ማሕበር ኣሎ። ስለዚ ኣነን ንስኻትኩምን ድማ በዚ ስልጣን እዚ፣ በዚ ናይ የሱስ ክርስቶስ፣ ኣብ የሱስ ክርስቶስ ዝተቐመጠ ናይ ንግስነት ስልጣን እሱ ኣብ ልዕሊና ስለ ዘሎ፣ ንሕና ድማ ናቱ ኮይንና ኣለና። ንሱ ኣብ ልዕሊና ክገዝእ፣ ክመርሓና፣ ክጓስየና፣ ከእትወና፣ ከውፅኣና እሱ ጥራይ እዩ ዝኽእል ማለት እዩ። መጽሓፍ ቅዱስ ብዛዕባ ዳዊት ክዛረብ ከሎ ከምዚ ኢሉ፣ ቀደም እውን ኢሎሞ ደቂ እስራኤል፣ ሳኦል ከሎ እውን ነቲ ህዝቢ እተእትዎን እተውፅኦን ዝነበርካ ንስኻ ኢኻ ኢሎሞ። ኣሕዋተይ፣ የሱስ ክርስቶስ እዩ እምበኣር ንህዝቡ ዘእትዎን ዘውፅኦን ዝመርሖ፣ ኣብ ኩሉ ዝጓስዮ ሓቀኛ ጓሳ፣ ናይ ማሕበሩ ርእሲ የሱስ ክርስቶስ ባዕሉ እዩ። እምበኣር ቅዱሳን ኣሕዋተይ፣ የሱስ ክርስቶስ ንጉስ እዩ። ንጉስ ጥራይ ግን ከይመስለኩም፣ ንጉስ ነገስታት ድማ እዩ። ንጉስ ነገስታት ስለ ዝኾነ መጽሓፍ ቅዱስ ኣብ ቀዳማይ ጢሞቴዎስ ምዕራፍ 6 ቁጽሪ 15ን 16ን ብግዝያቱ ዝገልጾ እቲ ብፁዕ በይኑ ኢልዎ። ራእይዎ ሕጂ የሱስ ክርስቶስ ተራ ዓይነት ንጉስ ኣይኮነን። እምበኣር ነቢ እዩ፣ ተራ ነቢ ግን ኣይኮነን። ካህን እዩ፣ ተራ ካህን፣ ተራ ሊቀ ካህን ግን ኣይኮነን። ንጉስ እውን እዩ፣ ተራ ንጉስ ግን ኣይኮነን። እቲ ኣርእስትና ጽንሕ ኢሎም ጽቡቅ ገይረ ክዝርዝሮ ክፍትን እየ። ተራ ዘይኮነ ማእከላይ ናይ ሓድሽ ኪዳን የሱስ ክርስቶስ ተራ ንጉስ ኣይነበረን። ስለዚ መጽሓፍ ቅዱስ እንታይ ኢልዎ መስለኩም? በይኑ ኸኣ ስልጣን ዘለዎ ኢሉ። ኣሕዋት ይሕዝኑ ሕጂ። ስልጣን ብምሉእ ኣብ ምድሪ ዘሎ እንሪኦ፣ ኣብ ነገስታት ዘሎ፣ ኣብ ፈራዶ ዘሎ፣ ኣብ ሰበ ስልጣን መንግስቲ ዘሎ ብምሉኡ ናይ እግዚኣብሔር ዝሃቦም ስልጣን እምበር ናቶም ስልጣን ከይመስለና። መጽሓፍ ቅዱስ ስልጣን ኩሉ ናይ እግዚኣብሔር እዩ ይብል። ስለዚ ሓድሽ ኪዳን ክዛረብ ከሎ እንታይ ይብለና ኣሎ? ብዛዕባ የሱስ ክዛረብ ከሎ እቲ ብፁዕ በይኑ ኸኣ ስልጣን ዘለዎ ንጉስ ነገስታት፣ ጎይታ ጎይቶት እውን ንሱ በይኑ ዘይመውት፣ ሓደ እኳ ከቶ ዘይረኣዮ፣ ክርእዮ እውን ዘይክእል፣ ኣብ ዘይቅረብ ብርሃን ዝነብር፣ ንዕኡ ክብርን ናይ ዘለዓለም ስልጣንን ይኹን ኣሜን ይብል። እምበኣር የሱስ ክርስቶስ ንጉስ እዩ ክንብል ከለና ተራ ንጉስ ኣይኮነን። የሱስ ክርስቶስ ንጉስ እዩ ክንብል ከለና ምናልባት ናይ ምድራውያን ንጉስነት ዳዊት እውን ንጉስ ነይሩ እዩ። ሓንሳብ ዝስዕርዎ፣ ሓንሳብ ይጎትዎ፣ ሓንሳብ ይጎይይዎ እውን መጽሓፍ ቅዱስና ጽቡቅ ገይሩ የርእየና እዩ። የሱስ ክርስቶስ ግን ወዲ ኣምላኽ እዩ። እዚ ወዲ ኣምላኽ ዝኾነ የሱስ ክርስቶስ ግን ንጉስ ድማ እዩ። ንግስነቱ ግን ተራ ንግስነት ኣይኮነን። ስልጣን ኩሉ ናቱ ዝኾነ ንጉስ እዩ። ከምታ ትማሊ ዝበልናዮ የሱስ ክርስቶስ ነቢ እዩ። ነገር ግን ኩሉ ምስጢራት ዝሓዘ ቃል ኣምላኽ እዩ። ኩሉ ናይ ኩሉ ትንቢት መጀመርያን መወዳእታን ንሱ እዩ። ክዛረብ ከሎ ድማ ስልጣን ዘለዎ ከም በዓል ስልጣን ዝዛረብ፣ ቃሉ ከውፅእ ከሎ ከዓ እግዚኣብሔር ይብል ኣሎ ዘይኮነ ዝብልሲ ኣነ ግና እብል ኣለኹ ክብል ትብዓት ዘለዎ፣ ስልጣን ዘለዎ፣ ኣነን ኣቦን ሓደ ኢና ክብል ስልጣን ዘለዎ፣ ኣቦ ኣባይ ከም ዘሎ ኣነ ግን ኣብ ኣቦ ከም ዘለኹ ኣይተኣምንን ዲኻ ክብል ስልጣን ዘለዎ ነቢይ እዩ ክበሃል ከሎ ኩሉ ሰብ ክቕበሎ ይግብኦ እዩ ዝበሃለሉ ነቢይ። ንኢሳያስ ንመልእኽቱ ኢና ንቕበል እምበር ንኢሳያስ ኣይንቕበሎን። ንሙሴ ንመልእኽቱ ኢና ንቕበል እምበር ንሙሴ ኣይንቕበሎን። የሱስ ክርስቶስ ግን ኩሉ ዓለም ክቕበሎ ዝግብኦ ብዘይ ስሙ ምድሓን ዘየለ ነቢይ ክበሃል ከሎ እምበኣር ተራ ነቢይ ኣይኮነን፣ ወዲ ኣምላኽ ነቢይ ማለት እዩ። ከምኡ እውን ካህን እዩ ክበሃል ከሎ ከምቶም ኣብ ምድሪ ዝኣተዉ ሊቀ ካህናት ዘይኮነ፣ ኣብቲ ምድራዊ መቕደስ ዝኣተወ ዘይኮነሲ ኣብ ሰማያት ዝኣተወ፣ ብደም ርእሱ ናብ እግዚኣብሔር ኣቦ ናብ ሰማያት ዘብጽሓና፣ ናይ እግዚኣብሔር ህልውና ናባና ዘምጸ፣ ንሕና ኸዓ ናብ ናይ እግዚኣብሔር ህልውና ክንኣቱ ትብዓት ዝሃበና ወዲ ኣምላኽ እዩ። ቅዱሳን፣ መፍትሕ ከፊቱሲ ምድራዊ መቕደስ ዘይኮነሲ ናይ ሰማያት መቕደስ ኣቲና ብነጻነት ከነምልኾ ስልጣን መሰል ዝሃበና ወዲ ኣምላኽ እዩ ማለት እዩ። ስለዚ ተራ ካህን እዩ ክንብል ከለና ከምዞም ካህናት ከም በዓል ቀያፋ ከይመስለኩም። የሱስ ክርስቶስ ካህን እዩ፣ ሊቀ ካህን እዩ ክበሃል ከሎ ናብ ምድራዊ ዘይኮነ ናብ ሰማያት ዘብጽሓና ሓቀኛ መልከ ጼዴቅ ዘለዓለማዊ ካህን እዩ ማለት እዩ። ንጉስ እዩ ክንብል ከለና ኸዓ በይኑ ስልጣን ዘለዎ ንጉስ ነገስታት፣ ጎይታ ጎይቶት፣ በይኑ ዘይመውት፣ ሓደ እኳ ክሪኦ ዘይክእል፣ ኣብ ዘይቅረብ ብርሃን ዝነብር፣ ንዘለዓለም ዓለም ስልጣን ንዕኡ ይኹን ተባሂሉ ዝኽበር ወዲ ኣምላኽ ማለት እዩ። ስለዚ ተራ ንጉስ ኣይኮነን። ንጉስ እዩ ክንብል ከለና ከምዚ ዓይነት ስልጣን ዘለዎ ንጉስ እዩ። ቅዱሳን ኣሕዋተይ፣ ኣብ ራእይ ዮሃንስ ዝሓለፈ እዋን ዝጠቐስክዋ ጥቕሲ ክጠቕሳ ክፍትን እየ ሎማዓንቲ። ብዛዕባ ውግእ ምስ ኣልዓሉ ምስቲ ገንሸል፣ ደሓር መጽሓፍ ቅዱስ እንታይ ይብለና? እዚኣቶም ምስቲ ገንሸል ክዋግኡ እዮም፣ እቲ ገንሸል ግና ኢሉ ጎይታ ጎይቶት ንጉስ ነገስታት እዩ እሞ ክስዕሮም እዩ። እቶም ምስኡ ዘለዉ ጽዋዓትን ሕሩያትን እሙናትን ድማ ክስዕሩ እዮም። እቲ ገንሸል ወይ ከዓ የሱስ ክርስቶስ ንጉስ ነገስታት እዩ፣ ንውግእ ወፂኡ ግን ዘይሰዓር። ዓለም ብምሉኣ፣ ፍጥረት ብምሉኣ፣ ኣጋንንቲ ብምሉኦም ተኣኪቦምሲ ዘይስዕርዎ ንጉስ ነገስታት፣ ጎይታ ጎይቶት እዩ ኣሕዋተይ። ስለዚ የሱስ ክርስቶስ ንጉስ እዩ ክንብል ከለና እቲ ንጉስ እምበር፣ እቲ ንጉስ ነገስታት እምበር ተራ ንጉስ ኣይኮነን። ኢንፋክት ስልጣን በይኑ ዘለዎ፣ ብጀካ የሱስ ስልጣን ዘለዎ ሰብ የለን። ኩላህና ዘለና ስልጣን ትማሊ ጠቒሰ ነይረ። ሰብኡት ኣብ ቤትኩም ዘለኩም ስልጣን ዴሊጌትድ ዝኾነ ስልጣን እዩ፣ ወይ ድማ ብሓላፍነት ዝተቐበልናዮ ስልጣን እዩ እምበር ስልጣን የብልናን። ከምኡ ኣንስቲ ኣብ ደቅኽን ዘለክን ስልጣን ናይ ሓላፍነት ስልጣን እዩ እሞ፣ ስለዚ ድማ ኢና ከመይ ክንከውን፣ ኣቱም ሰብኡት ኣብ ቤትኩም ክትኮኑ ከመይ ከም ዝግባኣኩም ኣስተውዕሉ። ኣትን ኣንስቲ ኣብ ደቅኽን፣ ምኽንያቱ ናይ ሓላፍነት ስልጣን እዩ እምበር ገበርትን ሓደግትን ከይመስለኩም። ስልጣን ናይ ኣምላኽ ዝርዳእ ኣብ ቤቱ ከመይ ኢሉ ቢሄቭ ክገብር ከም ዘለዎ፣ ከመይ ኢሉ ክመላለስ ከም ዘለዎ፣ ምኽንያቱ ስልጣን ናተይ ዝበሃል ከም ድላየ ስልጣን በይኑ ዘለዎ ንሱ ጥራይ። ስለዚ ናይ እቲ ሓላፍነት ዝወሰድናዮስ ምናልባት ኣብ ቤተ ክርስቲያን እውን ኣቱም ሃዋርያት፣ ኣቱም ነቢያት፣ ኣቱም ጓሶት፣ መምሃራን ወንጌላውያን፣ ኣቱም ሽማግለታት፣ ኣቱም መራሕቲ፣ ኣቱም ኣገልገልቲ፣ ስልጣን ዝበሃል ዘለዎ ናይ ስልጣን በይኑ ዘለዎ ንሱ እዩ ኣሕዋተይ። ስለዚ ከመይ ክንከውን ከም ዝግብኣና እቲ በዓል ስልጣን ንሱ በይኑ እዩ። ንሕና ካብኡ ዝተላእኽ ስለ ልኡኻት ስለ ዝኾንና ነቲ ስልጣን ከመይ ጌርና ከም ንመላለሰሉ ክንጥንቀቐሉ ግባኣና ማለት እዩ። መጽሓፍ ቅዱስ ኣብ ዘዳግም ምዕራፍ 10:17 እንታይ ኢሉ? እግዚኣብሔር ኣምላክኩም ንሱ ኣምላኽ ኣማልኽቲ ኢሉ፣ ጎይታ ጎይቶት፣ እቲ ዓቢ፣ እቲ ሓያል፣ እቲ ዘፍርህ ኣምላኽ፣ ገጽ ርእዩ ዘየዳሉ፣ መማለጃ ኸዓ ዘይቅበል ኢልዎ። ገለ ነገር እዩ እዚ ገርመኩም። ንሱ ኣምላኽ ኣማልኽቲ፣ ጎይታ ጎይቶት፣ እቲ ዓቢ፣ እቲ ሓያል፣ እቲ ዘፍርህ ኣምላኽ ገጽ ርእዩ ዘየዳሉ። ኣቱም ቅዱሳን፣ ሎሚ ደኣ እሞ ገጽ ርኢና ነዳሉ። ዝገርመኩም፣ ብሓላፍነት ዝተዋሃብናዮ ስልጣን ክንደይ ኮን ሻዕ ኮን ንኸውን ገጽ ርኢና ነዳልወሉ። ገጽ ርኢና ኣምላኽ ናህና እቲ በዓል ስልጣን፣ እቲ ኦሪጂናል በዓል ስልጣን ገጽ ርእዩ ይዳሉን እዩ። እቲ ኦሪጂናል በዓል ስልጣን፣ እቲ ዋና ስልጣን ገጽ ርእዩ ኣይዳሉን እዩ። ስለዚ ንሕና ኸዓ ስለ ዘይናህና እቲ ዋንኡ ገጽ ርኢና ከነዳሉ ኣይደልን ስለ ዝኾነ ገጽ ርኢና ከነዳሉ ኣይግባኣናን እዩ። መማለዲ ኸዓ ዘይቅበል፣ ዝገርመኩም ሲ ንእግዚኣብሔር ሲ ጉቦ ገይሩ ክጥብሮ ዝኽእል ሰብ ወላ ሓደ የለን። መማለዲ ኣይቅበልን እዩ ንሱ። ስለዚ ንሱ እንታይ ይመስለኩም? ኣምላኽ ኣማልኽቲ፣ ጎይታ ጎይቶት እዩ፣ ዓቢ እዩ። እቲ ሓያል ኣይኮነ ኢልዎ። እቲ ዓቢ፣ ዓቢ በይኑ እዩ ዝገርመኩም። እቲ ሓያል፣ እቲ ዘፍርህ ኣምላኽ ገጽ ርእዩ ዘየዳሊ። መማለዲ ኸዓ ዘይቅበል። ቅዱሳን፣ ንጲላጦስ እንታይ ኢልዎ? ካብ ላዕሊ እንተዘይወሃበካስ ኣባይ ስልጣን ኣይምሃለወካን። ስለዚ እቲ ኣባኻ ተትሕዘና ሓጢኣቱ ዝገደደ እዩ ኢሉ መለሰሉ። ኩሉ ሰብ ስልጣን ኩሉ ዘለዎ የሱስ ጥራይ። ንስልጣኑ ሰብ ኣቢዩዝ ክገብሮ ክእል እዩ። ሓደ መዓልቲ ሓታቲ እዩ። ኣሕዋተይ፣ ንእሸይ ትኹን ዓባይ ትኹን ዘለኹማ ስልጣን ኣበይ ኣለኹም ኣይፈልጦን። እግዚኣብሔር ተሓተትቲ ክትኮኑ ኢኹም ማለት እዩ። ክንሕተት ኢና ኩላህና። እቲ ዓቢ፣ እቲ ሓያል ግን ዝገርመኩም ገጽ ርእዩ ኣየዳሉ። መን ኢኻ ኣይብልኒ። ቁመት ኣይርኢ፣ ሕብሪ ኣይርኢ፣ ዓሌት ኣይርኢ፣ ቋንቋ ኣይርኢ። ገጽ ርእዩ ኣየዳሉን። መንግስቲ ናቱ ስለ ዝኾነት፣ መጽሓፍ ቅዱስ መንግስቲ ናይ እግዚኣብሔር እያ እሞ ንሱ እውን ኣብ ኣህዛብ ክጎይትት ኢሉ። እንታ መንግስቲ ናቱ እያ፣ ይገዝእ። ሕጂ ኣብ ብዘሎ ፍጥረት ዝገዝእ ዘሎ ንሱ እዩ። ኣብ ማሕበሩ ክገዝእ ዝግብኦ ንሱ እዩ። ኣብ ህይወትና እውን ክገዝእ ዝግብኦ ንሱ እዩ። የሱስ እቲ ንጉስ። ንሱ ልዕሊ ኩሉ እዩ ማለት እዩ ኣሕዋተይ፣ ልዕሊ ኩሉ እዩ። ኣብ ህይወትና ልዕሊ ኩሉ ክኸውን ዝግብኦ ኦሪጂናል ልዕሊ ኩሉ ንሱ እዩ ኣሕዋተይ። ሎሚ ኣዒንትና ይከፈት እሞ ኦሪጂናል ልዕሊ ኩሉ ንሱ እዩ። ኣብ ህይወትና ልዕሊ ኩሉ ክኸውን ዝግብኦ ንሱ እዩ። ኣብ ሓዳርና ልዕሊ ኩሉ ክኸውን ዝግብኦ ንሱ እዩ። ኣብ ማሕበር ልዕሊ ኩሉ ክኸውን ዝግብኦ ንሱ እዩ። ኣብ ሃገር እውን ከምኡ ማለት እዩ። ሓደ መዓልቲ ንናቡከደነጾር ከምዚ ኢልዎ፣ ዳንኤል ክንበየሉ ከሎ፣ እቶም ህያዋንሲ ኢልዎ፣ እቲ ልዑል ኣብ መንግስቲ ሰብ ከም ዝመልኽ፣ ንዝደለየ ኸዓ ከም ዝህቦ ረኣይዎ። በዓል ስልጣን በይኑ ስለ ዝኾነ፣ በዓል ስልጣን፣ ስልጣን ናቱ ጥራይ እዩ። ስለዚ ኣብ መንግስቲ ሰብ ከም ዝመልኽ፣ ንዝደለዮ ኸዓ ከም ዝህቦ፣ ኣረ ነቲ ካብ ሰብ ዝንእስ ደኣ ልዕል ከም ዘብሎ ምእንቲ ክፈልጡ፣ እዚ ባህሊ እዚ እቶም ሓለውቲ ዝመደብዎ፣ እዚ ነገር እዚ እውን እቶም ቅዱሳን ዝኣዘዝዎ እዩ። ዝገርመኩም በይኑ እዩ፣ ድላይ እዩ። እቲ ስልጣንሲ ንሕና ንፍተዎ ንጽልኣዮ ሓንሳብ ሓንሳብ ኩሉ ዓለም ዝተቃወሞ ንበይኑ ስልጣን ህቦ እግዚኣብሔር። ምኽንያቱ ንሱ ንዝደለዮ ክህብ ስልጣን ከም ዘሎ፣ ስልጣን ናቱ እዩ። ኩሉ ኣብ ምድሪ ዘሎ ስልጣን ሰባት ብናይ ለቓሕ ዝወሰድዎ እዩ። ምናልባት እሙናት ተዘይኮይንና፣ ከምቲ ዝበልኩኹም ኣብ ሓዳርና ከምቲ ዝግብኣና፣ ኣትን ኣንስቲ፣ ኣትን ሰብኡት፣ ኣብ ቤተ ክርስቲያን ኣትን መራሕቲ፣ ኣትን ኣገልገልቲ፣ ኣብ ሃገርካ ከምኡ ኣትን መራሕቲ፣ ንኹላህና ማለት እዩ። እግዚኣብሔር ብሓላፍነት ዝሃበና ስልጣን እምበር ናይ ኦሪጂናል በዓል ስልጣን እግዚኣብሔር ባዕሉ እዩ ኣሕዋተይ። ብዘመን እዞም ነገስታት እዚኣቶም ኣምላኽ ሰማይ ንዘለኣለም ከቶ ዘይጠፍእን ግዝኣታ ንኻልእ ህዝቢ ዘይወሃብን መንግስቲ ከተንስእ እዩ። ኣሕዋተይ፣ ንየሱስ ክርስቶስ ንጉስ እዩ ክንብሎ ከለና፣ ንግስነት ናይ ዳዊት 40 ዓመት፣ ዳዊት 40 ዓመት እዩ ገዚኡ። 40 ዓመት ገዚኡ። ምናልባት ገሊኣቶም 50 ዝገዝኡ፣ 30 ዝገዝኡ፣ 70፣ እዛ ኩናህና 60 ገለን ዓመት ገዚኣ ኣላ። ግን ለንቅነ ጋዜጣ ኣንቢብኩም ትኾኑ፣ ኣነ ጋዜጣ ይንብብ እየ። ኣብ ዝኾነ እዋን ክትመውት ስለ ትኽእልሲ ብህይወት ከላ ማለት እዩ። ብዛዕባ መን ከም ዝትክኣስ ክዘራረቡ ጀሚሮም ኣለዉ። ሰብ ከምኡ እዩ። ከመይ ከም ዝኸውን ሲ ክዘራረቡ ጀሚሮም ኣለዉ። ኤኒታይም ክትመውት ስለ ትኽእል። እዚ ኣብ ዓለም ሰብ ኩሉ ከምኡ እዩ። ናይ የሱስ ክርስቶስ መንግስቲ፣ እዚ ንጉስ እዚ ግን በዞም ብዘመን እዞም መንግስታት እዚኣቶም ኣምላኽ ሰማይ ንዘለኣለም ከቶ ዘይትጠፍእን ግዝኣታ ንኻልእ ህዝቢ ዘይወሃብን መንግስቲ ከተንስእ እዩ። ንኹለን እዘን መንግስታት እዚኣተን ክጭፍልቐንን ከጥፈአንን እያ። ንሳ ግና ንዘለኣለም ክትቀውም እያ። የሱስ ክርስቶስ ንጉስ እዩ ክንብል ከለና ከምዚ ምድራዊ መንግስቲ ከይመስለኩም፣ ንዘለኣለም እትቀውም፣ እትጭፍልቕ፣ እትመርሕ፣ ዝመርሕ ንጉስ ማለት እዩ። ንጉስ ነገስታት፣ ልዕሊ ኩሉ ስልጣን ዘለዎ። ናተይን ናትኩምን ጎይታ ኢልና ዝተቐበልናዮ፣ ከም መራሒ ከም ጎይታ ዝተቐበልናዮ የሱስ ክርስቶስ እምበኣር፣ ከም ነቢ፣ ከም ካህን፣ ከም ንጉስ፣ ናይ ዕብራውያን ጸሓፊ ክዛረብ ከሎ ከምዚ ኢሉ፣ ኣብ ዕብራውያን 2:18፣ ንሱ ባዕሉ ክፍተን ከሎ ተሰቂዩ እሞ ነቶም ዝፍተኑ ክረድኦም ይከኣል እዩ። ንሱ ሰብ እዩ፣ ንሱ ኣምላኽ እዩ። ርኢኹም? ንሱ ሰብ እዩ፣ ንሱ ኣምላኽ እዩ። ስለዚ ንሱ ኣምላኽን ሰብን ስለ ዝኾነ፣ ንሱ ባዕሉ ተሰቂዩ እሞ ነቶም ዝስቀዩ ኸዓ ክረድኦም ይከኣል እዩ። ከማልደሎም ከሎ ከም ሰብ፣ ከምቲ ሰብ ዝነበረሉ ኮይኑ እዩ ዘማልደሎም፣ ግና ከ ወዲ ኣምላኽ እዩ። ክረድኦም ከሎ ድማ ባዕሉ ከምዚ ኢሉ ኣሎ፣ ብስመይ ክሳብ ሎሚ መዓልቲ ኣይለመንኩምን፣ ግና ከ ለምኑ እሞኒ ኣብቲ ቀራይዎም ክገብረልኩም እየ ትብል። ክገብረልኩም እየ ክብል ድኽእል። ብስመይ ለምኑ እሞ ክገብረልኩም እየ ክብል ድኽእል። ናይ ዕብራውያን ጸሓፊ መልእኽተይ መብዛሕትኡ ዕብራውያን ምዃኑ ዝሓለፈ እዋን ርኢኹም ኣለኹም። ካብ ዕብራውያን ተበጊሰ ምዕራፍ 4 ቁጽሪ 14 እስካብ 15፣ ደጊም ብዘይ ሓጢኣት ብኹሉ ከምዚ ከማና ተፈተነ ኢሉ። ርኢኹም? የሱስ ክርስቶስ ከም ካህንን ከም ነቢን ክንሪኦ ከለና ረኣይዎ ሕጂ ብኹሉ ከምዚ ከማና ዝተፈተነ እዩ እምበር ብድኻምና ክድንግጸልና ዘይክእል ሊቀ ካህናት የብልናን ኢሉ። የሱስ ክርስቶስ ሰብ ኣምላኽ ስለ ዝኾነ ሰብ እዩ ኣምላኽ ኢኻ፣ ወዲ ሰብ እዩ ወዲ ኣምላኽ ኢኻ። እቲ ክህንነቱ ሕጂ ፐርፌክት እዩ ማለት እዩ። ብሰማያት ዝሓለፈ ዓብዪ ሊቀ ካህናት የሱስ ወዲ ኣምላኽ ረኣይዎ። እቲ ሊቀ ካህን እዚ ከም ቀያፋ ኣይኮነን፣ ከም ሃና ኣይኮነን። እዚ ሊቀ ካህን እዚ ብሰማያት ዝሓለፈ ዓብዪ ሊቀ ካህናት የሱስ ወዲ ኣምላኽ ካብ ዝህልወናስ ምእማንና ነጽንዕ ኢሉ። ሎሚ ኣሕዋተይ ሰብ ዕብራውያን ተስፋ እዮም ቆሪጾም ነይሮም። ተስፋ ዝቆረጽኩም ትህልዉ ትኾኑ ኢኹም። መገዲ ዕጹው ዝበለኩም፣ ነገር ተወዲኡ እዩ ዝበልኩም። ምናልባት ሰብ ዕብራውያን የሱስ ክርስቶስ ኣብ ዋጋ ዕዳጋ ዘእተውዎ መዓስ እዮም መስለኩም? ምናልባት መልኣኽ ዶ ሓሽ ይኸውን፣ ናብ ሊቀ ካህን ዶ ክንከይድ፣ ንካህናት ዶ ክንሓቶም፣ ከተዓረቑና ዶ ክብሉ ከለዉ፣ ንስኻትኩም ናትኩም ካህን ተራ ካህን ኣይኮነን፣ ብሰማያት ዝሓለፈ ዓብዪ ሊቀ ካህን የሱስ ወዲ ኣምላኽ ካብ ዝህልወኩም ዚ ብእምነት ደው በሉ። ምእማንና ነጽንዕ ማለት ብእምነት ደው ንበል እዩ ዝብል ዘሎ። ኣብ ማዕበል እንተሃለና፣ የናውጸና እንተሃለዎ ማዕበል፣ ብዙሕ ፈተና ንፍተን እንተሃለና፣ እቲ ንፋስ እንተበርትዐ፣ እቲ ማዕበል ተበርትዐ፣ ኣብዚ ኩሉ ናህና ወዲ ኣምላኽ የሱስ ዓብዪ ሊቀ ካህን ኣብ ክንዳና ኮይኑ ዘማልደልና፣ ኣሳጢሑ ዝልምነልና፣ ክልምነልና ከሎስ ኣሳጢሑ፣ ግናኸ ዓብዪ ሊቀ ካህናት የሱስ ወዲ ኣምላኽ ካብ ዝህልወና ብእምነት ንጽናዕ ክብል ከሎ፣ ምእማንና ነጽንዕ ክብል ከሎ ብእምነት ደው ንበል። ዘፍርህ የብልናን፣ ዘነቓንቕ የብልናን። ምኽንያቱ ብድኻምና ዝድንግጸልና፣ ክንደክም ከለና ዝሽከመና፣ ዝጾረና፣ ዝሕንግረና ኣለና። ኣጻጺሑ ዝልምነልና። ኣብ ብሉይ ኪዳን መንበር ምሕረት ዝበሃል ነይሩ። ምናልባት ኣብ ትግርኛ ከምኡ ገይሩ ኣይተርጎሞን። ዘፀኣት ምዕራፍ 25 ከድኩም ክትርእይዎ ትኽእሉ ኢኹም። ኣብ እንግሊዝኛ ሜርሲ ሲት ይብልዎ። ኣብቲ ታቦት ኣምላኽ መተዓረቂ እዩ ዝብሎ ብትግርኛ። ኣብቲ እንግሊዝኛ ግን ሜርሲ ሲት ወይ ከዓ ናይ እግዚኣብሔር ናይ ምሕረት ወንበር ማለት፣ ናይ ምሕረት ወንበር። ኣብ ሓድሽ ኪዳን ከዓ ነቲ ናይ ምሕረት ወንበር ወይ ከዓ ናይ ምሕረት ዝፋን ኢልዎ ዘሎ ኣብ ብሉይ ኪዳን ናይ ዝፋን፣ ናይ ጸጋ ዝፋን ኢልዎ ኣሎ። ሕጂ ክልተ ነገር ኣሎ። ናይ ሓድሽ ኪዳን ናይ ብሉይ ኪዳን ከመሳስሉ እየ እሞ ኣነ ንስኻትኩም ናይ ሓድሽ ኪዳን ኣገልገልቲ ክንከውን ከኣልቲ ስለ ዝገበረና ኣቃውማና ፈሊጥና እቲ ንጉስ ነገስታት ኣበይ ደው ከም ዘበለና ርኢና እንታይ ክንገብር ከም ዝግብኣና ንእሽተይ ክዛረብ እየ እሞ ክውድእ እየ። ዕብራውያን 4:16 ከምዚ ኢሉ፣ ስለዚ ምሕረት ምእንቲ ክንቅበል ብግዜ ጸበባና እውን ረድኤትና ዝኸውን ጸጋ ክንረክብ ብትብዓት ናብ ዝፋን ጸጋ ንቕረብ ኢሉ። ሕጂ ኣብ ብሉይ ኪዳን ኢለኩም ኣለኹ፣ መንበር ምሕረት ዝበሃል ኣሎ ወይ ከዓ ዝፋን ምሕረት ክብሎ እየ። ሕጂ ኣብ ሓድሽ ኪዳን ግን እንተ ደኣ ምሕረት ምእንቲ ክንቅበል ብግዜ ጸበባና እውን ንረድኤትና ዝኸውን ጸጋ ክንረክብ ብትብዓት ናብ ዝፋን ጸጋ ንቕረብ ኢሉ። ኣሕዋተይ፣ ናተይ ናትኩምን ጎይታ ንጉስ ነገስታት እዩ፣ ጎይታ ጎይቶት እዩ። ነገር ግን ናብኡ ብትብዓት ክንቀርብ ንኽእል ኢና። ኣብኣ ከስምረላ ዝደሊ እንታይ እያ? ብትብዓት ክንቀርብ ንኽእል ኢና፣ ግናኸ ዝፋን ኣምላኽ እዩ። ሕዙኒ ኣሕዋተይ። ኣነ ንስኻትኩም ንስሕቶ ኣብ ሓድሽ ኪዳን ሓንሳብ ሓንሳብ እንታይ ኣሎ መስለኩም? ናብ ናይ እግዚኣብሔር ህልውና ብትብዓት ምምጻእ ማለት ብድፍረት ምምጻእ ከይመስለኩም፣ ወይ ድማ ብሓጢኣት ብዓመፅ ምምጻእ ማለት ኣይኮነን። ክንፈላልዮ ይግብኣና። ሓቂ እዩ፣ ንጎይታ ብግዜኡን ብዘይ ግዜኡን ክንጽሊ ንኽእል ኢና። ኣብ ልብና ዘሎ ከፊትና ክንዛረቦ ንኽእል ኢና። ነገር ግን እቲ ዝፋን ዝፋን ናይ እግዚኣብሔር እዩ። እቲ ዝፋን ዝፋን ናይ ንጉስ ነገስታት ስለ ዝኾነ ናብቲ ዝፋን ግን ብትብዓት ቀሪብና ናይ ልብና ነገር ከነካፍሎ ንኽእል ኢና። ክንዝምረሉ ንኽእል ኢና፣ ከነገልግሎ ንኽእል ኢና። ነገር ግን ብቅዱስ ፍርሃት ኢና ንቐርብ ማለት እዩ። ትብዓት ክብል ከሎ ድፍረት ጌርና ኣይንውሰዶ። ትብዓት ክብል ከሎ ከይንመውት ኣይንፈርህን ኢና። ከምቶም ካህናት ክኣትዉ ከለዉ እናፈርሁ እናንቀጥቀጡ ዝኣትዉ ነበሩ። ከምኦም ኣይኮንናን። ክንኣቱ ከለና ብትብዓት ገለ ከም ዘይንኸውን ርግጽ እዩ። ነገር ግን ብቅዱስ ፍርሃት ንኣቱ። ብርግጽ እዩ ክንልምኖ ንኽእል ኢና ብነጻነት፣ ብንቕሓት ኣብ ልብና ዘሎ ከነካፍሎ ንኽእል ኢና። ቅዱሳን ኣሕዋተይ፣ ናይ እግዚኣብሔር ዝፋን ናህና ንጉስ ነገስታት ኣዝዩ ዓብዪ እዩ። ዓብዪ ስለ ዝኾነ ኸዓ ክንፈርሆን ከነኽብሮን ይግብኣና። ንእግዚኣብሔር ምፍራህ ዝተላመደ ሰብ፣ ንየሱስ ክርስቶስ ምኽባር ዝተላመደ ሰብ፣ ሰብ ኣየፍርሆን እዩ። ብኹነታት ኣይፈርህን እዩ። ሓደ ነገር ምሳሌ ይኸበኩም። ናይ የሱስ ክርስቶስ ስልጣን፣ ዕቤቱ፣ ልዕልንኡ ማንም ኣይመስሎን እዩ። ስለዚ ድማ እዩ መጽሓፍ ቅዱስና ኩሉ ስልጣንን ሕልቅነትን ጉስነትን ዝለበሰ፣ በይኑ ዓቢ፣ በይኑ ስልጡን፣ በይኑ ግኑን፣ በይኑ በዓል ስልጣን ዝበሎ። ነዚ ጎይታ እዚ ግን ኣነ ንስኻትኩምን ክንምርሓሉ ክንከይድ ከለና፣ ርእስና ክንህቦ ከለና፣ ብዘይ ፍርሃት፣ ብትብዓት ኣብቲ ዝፋን ኣምላክ ክንኣቱ ብቕዓት ኣለና። ነገር ግን ኣነ ንስኻትኩምን ክንፈርሆ ዝግብኣና እግዚኣብሔር ጥራይ እዩ። እንታይ እምቢበሲ ናይዛ ዓዲ ንጉስ ዝነበረ ሄንሪ ዝበሃል ሻምናይ፣ ብትግርኛ ሄንሪ ሻምናይ ዝበሃል ኣዝዩ ክፉእ ንጉስ ዝነበረ እዩ። ኣዝዩ ኣዝዩ ጨካን ንጉስ ዝነበረ ምዃኑ ኣብ ሓደ ጽሑፍ ከንብብ ከለኹ፣ ኣብዛ ዓዲ ዘለዉ መብዛሕትኦም ምሁራት እቲ ዝኸፍአ ንጉስ ናይ ዓዲ እንግሊዝ ኣብ ታሪኽ መን እዩ ምስ ተባህሉ መብዛሕትኦም ሄንሪ ሻምናይ ኢሎም። ንምንታይ ምስ ተባህሉ፣ እቲ ዝገበሮ ነገር ብምሉኡ መብዛሕትኡ ምስቲ ናይ እንግሊዛውያን ሓፈሻዊ ነገስታት ዝገበርዎ ቁሩብ ዝተጋነነ ስለ ዝኾነ እዩ። እዚ ንጉስ እዚ ሽዱሽተ ዝኾና ኣንስቲ እትዩ፣ ካብተን ሽዱሽተ ነገስቲ ዘእተወን ኣንስቲ እተን ክልተ ባዕሉ እዩ ቀቲልወን ማለት እዩ። ዝቐተለን ምኽንያት ድማ እታ ሓንቲ ወዲ ምውላድ ስለ ዝኣበየት ወዲ ኸዓ ደልዩ ንሱ ክፈትሓ ኸዓ ስለ ዘይክእል ኣመንዚራ ኢሉ ቀቲልዋ ማለት እዩ። መንዚራ ደይ መንዘረትን ኣምላኽ ዋናኣ ግን ኣመንዚራ ኢሉ ተቐቲላ ማለት እዩ። ብድሕሪኡ ካልኦት ብዙሓት እቲ ንገሊ ካብኣተን እታ ሓንቲ እውን ባዕሉ ቀቲልዋ። ኣዝዩ ደሓር ፈቲሑ ተመርዒ፣ ፈቲሑ ተመርዒ፣ ቆልዑት እውን ወሊዱ። ነገር ግን ከምኡ ጥራይ ዘይኮነ ኸዓ ካብቲ ዝነበሮ እምነት ርእሱ ክፈሊ ከሎ፣ እዚ ኣብዚ ዓዲ ዘሎ እምነት ንበይኑ ክርስትና ክፈልዮ ከሎ እውን ክፈትሕ ምእንቲ ፈልዩ ባዕሉ ናይቲ ቤተ ክርስቲያን ባዕሉ ርእሲ ኮይኑ ብዙሕ ዓመፅ ዝገበረ ኢሎም እዮም ዝዛረብሉ። እዚ ሰብኣይ እዚ ከምዚ ክገብር ከሎ ብዙሕ ኣሽሓት ደም ኣፍሲሱ ከምኡ ገይሩ። ስለዚ መብዛሕቶም ናይ ታሪኽ ምሁራት ጨካን ከም ዝነበረ፣ ገሊኦም ኣዕሩኽቱ ባዕላቶምን ባዕሉ ከም ዝቐተሎም፣ ኣዕሩኽቱ ዝነበሩ ብሰንኪ ጥቕሚ ባዕሉ ከም ዝቐተሎም ይዛረብሉ። ሓደ መዓልቲ ግን ቃል ኣምላኽ ሰንበት ሰንበት ቤተ ክርስቲያን ስለ ዝኸይድ ወይ ድማ ስለ ዝካፈል ሓደ ሰባኻይ ክሰብኽ ከሎ እሱ ኮፍ ኢሉ ከሎ ይሰብኽ ማለት እዩ። ሕጂ ክሰብኽ ከሎ ናይ ብሓቂ ብትብዓት ክሰብኽ ከሎ እቲ ንጉስ ሓሪቑ ነዲዱ፣ ኣብ ቅድሚ መን ከም ዘሎ ይፈልጥ እዩ እዚ ሰብ እዚ ኢሉ። ደሓር እንታይ ኢልዎ ምስ ተወድአ፣ እምበኣር ዝመጽእ ዘሎ ሰሙን ከኣ ስበኽ እሞ ኣብ ቅድሚ መን ከም ዘለኻስ ፍለጥ እሞ ባዕልኻ እሞ ስበኽ፣ ግን ይቕሬታ ጌርካ ጀምር። ብቐዳማይሲ ተዳፊረ ኣብ ቅድሚ ንጉስ እሞ ኸዓ ሄንሪ ሻምናይሲ ክሳብ ክንዲ ዝበልኩም ኣሽሓት ሰብ ምናልባት ዝቐተለ ሰብኣይሲ ምሕረት ሓቲትካ ስበኽ ምስ ተባሃለ ኣብ መድረኽ ምስ ደየበ ግን ክልተ ሓሳብ መጺዎ። ሄንሪ ሻምናይ ምእንቲ ንሰበይቱ ክፈትሕ ንብዘሎ ዓዲ እንግሊዝ ባዕሉ ሃይማኖት መስሪቱ ዝኸፈለ እሞ ብዙሕ ኣሽሓት ሰብ ዝቐተለ፣ ብዙሓት ኣዕሩኽቱን ኣንስቱን ዝቐተለ ዓቢ፣ ሕጂ ሕጂ ኸዓ ክሳደይ ክቆርጻ ዝኽእል በዓል ስልጣን ኣብ ቅድመይ ኣሎ ኢሉ። በዚ ሓደ ወገን ግን እንታይ መጺዎ? በይኑ ስልጡን፣ በይኑ ገዛኢ፣ በይኑ ሓያል፣ በይኑ ዘለዓለማዊ፣ በይኑ ንጉስ ነገስታት፣ ጎይታ ጎይቶት ከኣ ኣብ ሰማያት ኣሎ ኢሉ። ስለዚ ኣነ ኣይፈርህን ኢሉ። ካብቲ ዝሓለፈ ሰሙን ዝተረረ ስብከት ገይሩ ሰቢኹ። ምኽንያቱ ሄንሪ ዓቢ፣ ካብ ሄንሪ ዝዓቢ ግን ኣሎ። ሄንሪ ንጉስ እዩ፣ ንጉስ ነገስታት ግን ኣሎ ኣሕዋተይ። ናይ ምድሪ ገዛእቲ ኣለዉ፣ ግን ናይ ሰማይ ገዛኢ ንዘለኣለማዊ ግን ኣሎ ኣሕዋተይ። ዘይደክም ዘይልወጥ፣ ኩሉ ስልጣን ናቱ ዝኾነ ንድላዩ ስልጣን ክህብ ዝኽእል፣ ነቲ ድኹም እኳ ካብ ሓመድ ኣልዒሉ ሰብ ዝገብር። ኣሕዋተይ፣ ናህና ጎይታ ዝከሓድ ከይመስለኩም። ናህና ንጉስ፣ ንጉስ ነገስታት እዩ፣ በዓል ስልጣን እዩ፣ ኩሉ ስልጣን ዝሓዘ እዩ። ቅዱሳን፣ ምናልባት ኣብዚ ኮይንና ብሕጂ እውን ኣብ ፈተና እውን ክንወድቕ ንኽእል ኢና። ፈተና እውን ክሓልፍ ይኽእል እዩ። ብማዕበል ክንሓልፍ ንኽእል ኢና። ጽባሕ እውን ኣይንፈልጦን። መጽሓፍ ቅዱስ ዝሓዘ ሰብ ድሕሪ ሕጂ ፈተና ክመጾ እዩ ክበሃል ይከኣል እዩ። ኣሕዋተይ፣ ክሳብ ክንደይ ኮን እሙናት ንኸውን? እዚ ሰብ ታሪኽ ዝነገርኩኹም ባዕልኻ ክትሓልፎ ከለኻ ቀሊል ከይመስለኩም ኣሕዋተይ። ከም ታሪኽ ክትዛረበሉን ብኣካል ክትሓልፎን ፍልልይ ኣለዎ ኣሕዋተይ። ስለዚ እምበኣር ኣነን ንስኻትኩምን ዝተቐበልናዮ ጎይታ እንታይ ዓይነት ነቢ፣ እንታይ ዓይነት ካህን፣ እንታይ ዓይነት ንጉስነት ከም ዘለዎ ዕቤቱ ስልጣኑ ዘይተረዲእና፣ እዚ ንጉስ ነገስታት ዘይተረዲእና ኩነታት ክውሕጠና ይኽእል እዩ። ኣብዚ 19 ክፍለ ዘመን መጀመርያ ኣብ ቻይና ሲ ኣብ ሓደ ቤተ ክርስቲያን 100 ኮይኖም እናጸለዩ ከለዉ ሒዞሞም። ምስ ሓዝዎም ኣብቲ ኣፍ ደገ መስቀል ኣምጺኦም ኣውዲቖም። ኣብ ደገ ኸዓ ብረት ዓቢ ኣምጺኦም ጠጠው ኣቢሎሞ ማለት እዩ። ሕጂ እንታይ ኢሎሞም? እዛ መስቀል ረጊጹ ዝወጸ ትኺሉ ገዝኡ ኸይድ ነጻ። መስቀል ኣይረግጽን እየ ዝበለ ኸዓ ኣብቲ ደገ ዕላማ ዝገበረት ብሬን ኣላ። ስለዚ እንታይ ምርጫኹም ተባሂሎም። ሎሚ ኣሕዋተይ ፍልጠት፣ ብዛዕባ የሱስ ክርስቶስ ዘለና ፍልጠት ንጽባሕ ንህይወት ከመይ ክንከውን ከም ዝግባኣና ወሳንነት ኣለዋ። ሽዑ ካብቶም ኣብ ከባቢ 100 ዝነበሩ እቶም ሸሞንተ ሰብ ረጊጾሞ ገዝኦም ከይዶም ማለት እዩ። ሓንቲ ጓል ግን ምጽእ ምስ በለት ኣብቲ ልባ፣ ኣነ መስቀል ኣይረግጽን እየ። ናይዚ መስቀል ጎይታ እኳ ከመይ ዓቢ እዩ። እንተ ሞትኩ እውን ናብ ክብሩ ክቕበለኒ እዩ። ተንበርኪኻ፣ ጎይታ፣ ኣነ ኣይረግጸካን እየ። እንተለኹ ንዓኻ፣ እንተ ሞትኩ ንኽብሪ ኢላ ነቲ መስቀል ከይረገጸቶ ወጺኣ። ደሓር ብኔው ተኩሶም ቀቲሎማ። ዝገርመኩም ንሳ ጥራይ ኣይኮነትን። እቶም ድሕሪኣ ዝነበሩ እውን ተቢዖም ኩሎም ንሞት ክሳብ ሞት እሙን ኩን እሞ ኣኽሊል ህይወት ክህበካ እየ ዝበለ ጎይታ ኩሎም እሙናት ኮይኖም። ኣሕዋተይ፣ ናይ የሱስ ክርስቶስ ዕቤትን ግዝኣትን ስልጣንን ምሳና ዘሎ መን ምዃኑ የሱስ ዘይምፍላጥና፣ መን ምዃኑ የሱስ ንዓና ኣይፈለጥናዮን። ትማሊ እኮ ተዛሪበሉ ነይረ ብዙሕ፣ ሕጂ ክቋርጽ ኣለኒ። ብዘይምፍላጥና የሱስ ዘለዎ ቦታ ተባሂሉ እውን ኣምላኽ ዘሎ ብቦታ እውን ንውስኖ ንኣምላኽ ኣብ ከምዚ ቦታ ኣሎ፣ ኣብ ከምዚ ቦታ ኣሎ፣ ዘይቲ ናይ ከምዚ፣ ማይ ናይ ከምዚ። ኣምላኽ ናህና ዝገርመኩም ንሰማይ እዩ ደይብና። ናህና ሊቀ ካህን ኣብ ምድሪ ኣይኮነን ኣእቲና፣ ናብቲ ዘለዓለማዊ መንግስቲ፣ ናብቲ ናይ እግዚኣብሔር ኣቦ ህልውና ናብኡ እዩ ኣእቲና። ቅዱሳን ኣሕዋተይ፣ እዚ ንጉስ ነገስታት ኣብ ዘለዎ ቦታ ኣብኡ ክንህሉ ይከኣል እዩ። ምኽንያቱ እቲ ካህን ኣብኡ ብፂሑና እዩ። ኣብቲ ናይ እግዚኣብሔር ክብሪ ክንህሉ ይከኣል እዩ። ሓፍ ኢልና ሕጂ ደው ኢልና ብመንፈስ ተደኣ ኣለና ኮይንና ዝገርመኩም፣ ኣብ ቅድሚ መን ኣለና ምስለኩም? ንሕና ኣብዚ ምድራዊ ኣይኮንናን ዘለና፣ ኣብ ሰማያት፣ ኣብቲ በኹራት ዘለውዎ፣ ኣብቲ መንፈስ ጻድቃን ዘለውዎ፣ ኣብቲ ናይ እግዚኣብሔር ኣቦ ህልውና ኣብኡ ኢና ዘለና ኣሕዋተይ። ፍልጠትና እምበኣር ኣሕዋተይ፣ ህይወትና ከመይ ክኸውን እዩ ክውስኖ እዩ። ኣገልግሎትና ከመይ፣ ጉያና ከመይ ክኸውን እዩ ክውስኖ እዩ። ናብራና ከመይ ክኸውን እዩ ዝውስኖ ፍልጠትና እዩ ኣሕዋተይ። ንየሱስ ትፈልጥዎ ዶ? ንየሱስ ነቲ ነቢ፣ ንየሱስ እቲ ካህን ሊቀ ካህን፣ ንየሱስ እቲ ንጉስ ነገስታት። እስከ ዝፈልጦ ንጎይታ ክብሪ ሃቦ። እስከ ጎይታ ባርኩም። ካብ ዘለናዮ ሓፍ ኢልና ክንጽሊ ኢና። ካብ ዘለናዮ ሓፍ ኢልና ክንጽሊ ኢና። ጎይታ ባርኩም። እስኪ የሱስ ጎይታ እዩ። ክብሪ ንኣምላኽ ይኹን። እስኪ ካብ ዘለናዮ ኣእዳውና ሓፍ ኣቢልና እስከ ነቲ ንጉስ ነገስታት ትፈልጥዎ ተኮይንኩም፣ እቲ ካህን ፈሊጥኩሞ እንተለኹም ኮይንኩም፣ ተቐቢልኩሞ ተኮይንኩም ካብ ልብኹም፣ ማዕበላት ኣየናውፀና እምበኣር ኣሕዋተይ፣ ንፋሳት ኣየናውፀና። ዝተቐበልናዮ ጎይታ ሚስጢር ዝበሃል ዘይሕብኦ ምንጪ ኩሉ ትንቢት እዩ ኣሕዋተይ። እቲ ቃል ቃል ነበረ፣ እቲ ቃል ከኣ ኣብ ኣምላኽ ነበረ፣ እቲ ቃል ከኣ ኣምላኽ ነበረ። ስሙ ቃል ኣምላኽ እዩ። ናህና ሊቀ ካህን ድማ ኣሕዋተይ ናብዚ ምድሪ ዘይኮነ እቲናስ ናብ ሰማያት መቕደስ ዘእተወና እዩ። ሳልሳይ ድማ ናህና ንጉስ ነገስታት በይኑ ስልጣን ዘለዎ ኣዝዩ ዓቢ ብሰማያት ዝሓለፈ ወዲ ኣምላኽ እዩ። ስለዚ እስከ ኣእዳውና ኣልዒልና እስከ ኣብ ናይ ኣእዳውኩም ከተልዕሉ ከለኹም ሕጂ ኣብዚ ምድሪ ኣይኮንኩምን ዘለኹም፣ ኣብ ሰማያት ኣብ ናይ እግዚኣብሔር ዝፋን ኣብቲ በኹራት ዘለውዎ፣ መንፈስ ጻድቃን ዘለዎ፣ ቅዱሳን መላእኽቲ ዘለውዎ፣ የሱስ ሓድሽ ማእከላይ ሓድሽ ኪዳን ዘለዎ፣ እግዚኣብሔር ኣቦ ባዕሉ ዘለዎ ኣብኡ ኢኹም ዘለኹም እምበኣር ኣብኡ ከም ዘለኹም እንድሕር ተረዲእኩም የማንኩም ጸጋምኩም ኣይጠምቱ፣ ኣእዳውኩም ዘርጊሕኹም ካብ ኣፍኩም ዝወፅእ ናይ ከናፍርኩም ቃል ተኣመንዎ እስከ፣ ኣመስግንዎ እስከ። ስለ ዘድሓንካኒ ተመስገን በልዎ እስከ። ኣብ ክንዳይ ስለ ትረኣየለይ ተመስገን በልዎ እስከ። ኣብ ክንዳና ኮይኑ ስለ ዝረኣየልና ኣሕዋተይ፣ ኣብ ክንዳና ኮይኑ ዝረኣየልና፣ ኣብ ክንዳና ኮይኑ ኣሳጢሑ ዝልምነልና፣ ክትደክም ከለኻ፣ ክትደክሚ ከለኺ፣ ክትወድቕ ከለኻ፣ ክትወድቂ ከለኺ ኣሳጢሑ ዝልምነልኪ መልኣኽ ኣይኮነን። ኣሳጢሑ ዝልምነልካ ቅዱስ ሰብ ኣይኮነን። ብቑዕ ሰብ ስለ ዘየለ እዩ ኣሕዋተይ። ወዲ ኣምላኽ እዩ ዝልምነልና ንዓና። የሱስ ወዲ ኣምላኽ እዩ ዝልምነልና። ብሰማያት ዝሓለፈ ሊቀ ካህናት። የሱስ ወዲ ኣምላኽ ካብ ዝህልወና ምእማንና ነጽንዕ፣ ብእምነት ደው ንበል። ኣቱም እትፈርሁ ሎማዓንቲ ብሰማያት ዝሓለፈ ወዲ ኣምላኽ ኣለኩም። ኣቱም እትሓዝኑ፣ ኣቱም እትበኽዩ ብሰማያት ዝሓለፈ ወዲ ኣምላኽ ኣለኩም። ዓብዪ ሊቀ ካህን ኣለኩም። ኣቱም ተስፋ ዝቖረጽኩም ብሰማያት ዝሓለፈ ዓብዪ ሊቀ ካህን የሱስ ወዲ ኣምላኽ ኣለኩም። ተስፋኹም ክሕድሶ ይኽእል እዩ። ትብዓትኩም ክመልሶ ይኽእል እዩ። እምበኣር ቅዱሳን፣ ኣሜን፣ ኣሜን፣ ኣሜን። ሃሌሉያ፣ ሃሌሉያ፣ ሃሌሉያ። ተመስገን፣ ተመስገን፣ ተመስገን። ነኽብረካ ኣለና እግዚኣብሔር። ኣመስግንዎ እስከ። ነዕብየካ ኣለና እግዚኣብሔር። ነዕብየካ ኣለና እግዚኣብሔር። ሃሌሉያ። ይኹኖ ክብሪ፣ ክብሪ ይኹኖ ክብሪ። ኣእዳውኩም ኣልዒልኩም እስከ ኣብ ሰማያት ኢኹም ዘለኹም። ክብሪ ይኹኖ ክብሪ። ዘሎ ይኹኖ ክብሪ። ክብሪ ይኹኖ ክብሪ። ክብሪ ይኹኖ ክብሪ።